خنا يبصحكم كم يتقنيو زخبركم سمعتنا ازي وقت الربع نقول حمس قطرن زفنو بمتحبار منسترات بحر زدالو مدب كاب صقاتات بحرنايو امنا لو تحسو مدب كاب صقاتات بحرنا بانجنير باركات صامويل استدالو كاب تتحل زلا مركب كم يجركا تدحن اب تحت زبلال استي استدالو يخون نملو تحسو نات مدب كسكركم حدا جاوز بيكبهال كل جزين سمعنا إذا وز بزخانة زسعبه قد قدمه زرزيركا أي ودان كل تي بوز بزقات حدا جا خقات كلو زسعبه قدات بتأنكي حدا جا زتصلو كانت خانة أو جزي حدا جا التجبرو تعرم بلحة جنا أزيو عبتر اللوام بزي دما التوسدوم سقومتات هاديكا تبيعكا مست جبرو كابتي كمت زخل صعبين ما تأخذ وص تخلي خام بنت أرو مسن بعدم فرهن أنت تحوسوه اتسعبين كابت زقبو كل علي خل أم مركب ولا واحد قطاتي هالنبر بمت أنت فتأم متقنا وحديو درجة وحسنة مسمع بالا أننجز فنن سلزت حاس أم ناقشت جلابو حدا قان متحل جلابو النوريو بزعبا عبيت مركب حدا قاعد تسمع مالتقن علم لخوي أرستيو نقاب النت زانتا تايتانيك كنت أكسن خالينا عبيت مراقب مبزحتي اوان بسنك معبل حاول مجج اونين اب حدا قاعتين زتحلا نلومي ان ريئو دما حدا سب كميلو كاب اتتحل زلا مركب يدحن كنريئنا كابتي اقدي مستطقسه مركب بستفلا لمهنات كتحلن كلا كمي جيركا نسخة توتس ويدما تدحن اتسب اب جزي حدا قا بزوستم ازيم اربحتي اقباباتن وسانيتاتن زمركوسيو نزخونه دلو مخان ኣብ ባሕሪ ክትጓዓዝ ከም ምዃንካ መጠን ብዛዕባ ክትጓዓዝ ዘላ ደሊኻ ዘለኻ ዓይነት መርከብን ውሕስነታን ከምኡውን ብዛዕባ ባህርያት እቲ ባሕርን ደረጃ ሓደገኛነቱን እኹል ኣፍልጦን ሓበሬታን ክህልወካ ኣገዳሲ እዩ እዚ ድማ እኹል ኣካላውን ኣእምሮኣውን ንዋታውን ቅድመ ምድላዋት ክትገብር ስለ ዝሕግዝ እዩ እዚ ሕቶታት ኣብ ግምት ብምእታው እትገብሮ ምድላዋት ንጉዕዞ እኹል እኳ እንተኾነ ኣብ ባሕሪ ከጋጥሙ ዝኽእሉ ሃንደበታዊ ሓደጋታት ክትብድህ ግን እኹል ኣይኮነን ቅድም እንድሕርን ሓደጋ ክውሰዱ ዘለዎም ስጉምትታት ይስዕብ መጀመርታ ኣብ መርከብ ወይ ጃልባ ምስተሰቐልካ ኩሉ ክፋላት ናይታ መርከብ እናዳሕሰስካ መውፅእን መእተውን ናይ መርከብ ኣጽናዕዮ ከምኡውን ምሳብ ግዜ ሓደጋ ዝኾኑ ፀብለል መበሊ መንሳፈፊ ናይ ድሕነት ጃኬት መድሓኒት ጃልባ ተነፋሒት ጃልባ ከምኡውን ናይ ህፁፅ ማዕፁ ኣበያበይ ተቐሚጦም ከም ዘለዉ ጽቡቕ ጌርካ ከተለልዮም ይድልካ እዚ ጥራይ ዘይኮነ ካብ ከባቢኻ ማለት ኣብ መርከብ ዝርከብ መዳቕሶ ወይ ተቐሚጥካሉ ዘለኻ ቦታ ዘቐረበት መድሓኒት ንዋት ኣየነይቲ ምዃና ትፈልጥ ማለት እዩ ኣብ ግዜ ሓደጋ መድሓኒ ምርካብ ማለት ናይ መድሓን ዕድልካ ጥርዚ ምብፃሕ ማለት እዩ ብተወሳኺ ብዛዕባ ድሕነትን ህፁፅ ኩነትን ኣብ ዝተፈላለየ ቦታ ዝፀሓፉ መምርሒ ፅሑፋትን ስእላዊ መግለፂታትን ብግቡእ ኣንቢብካ ተረዳእዮ እዚ ጥራይ ዘይኮነ ምስቶም ሰራሕተኛታት መርከብ ምልላይ ኣድላይ እዩ እዚ ድማ ብዛዕባ እታ መርከብ ተወሳኺ ሓበሬታ ክትረክብን ጽቡቕ ጌርካ ምስኣቶም ክትፋለጥን ይሕግዘካ ምስኣቶም ዝምድና ምፍጣርካ ናይ ቋንቋ ፀገም እንተሃልዩ ኣቐዲምካ ምስ መን ከመይ ጌርካ ክትረዳዳእ ከም እትኽእል የፍልጠካ ኣብ ግዜ ጉዕዞ መርከብ ጉዕዞ ምስ ጀመረት ድማ ኣብ ከባቢኻ ዝርከብ ኩነታት እናተዓዘብካ ምኻድ ኣገዳሲ እዩ እዚ ጥራይ ዘይኮነ ኣካይዳ ናይ መርከብ ብትኹረት ምክትታል ተመራፂ እዩ ምክንያቱ ሓንቲ መርከብ ከምቲ ዝግባእ እንተዘይተንከራርያ ወይ ድማ ሓፍኮፍ እንተዘይላ ምናልባት ትጥሕል ክትህሉ ስለትኽእል እዩ መርከብ ክደፍኣ ዝኽእል ማዕበል እንከሎ ብህድኣት ብዘይ ምዝቕዛቕ ተኸይድ እንተሃልያ እዚ ከቕስነካ የብሉን ምክንያቱ እታ መርከብ ማይ ኣትዋ ከይህሉ ምርግጋጽ የድሊ መርከብ ማይ እንተኣትዋ ስለትኸብድ ማዕበል ክደፍኣ ኣይክእልን እዩ
ሓደጋ ኣብ ዘጋጥመሉ ግዜ ተዛኒኻ ምስ ባሕሪ እናተዘናጋዕካን ከለኻ ወይ ድማ ደቂስካን ከለኻ ወይ ድማ ጽቡቕ ዕላል ሒዝካን ከለኻ ሃንደበት ቃጭል ወይ ጥሩምባ ናይ መርከብ 7 ግዜ መርከብ ብሰንኪ ሓደጋ ትጥሕል ስለ ዘላ ሓዲግናያ ክንወረዲና ብዝብል ሓበሬታ ተሰኒዩ እንተዝንፋሕ ኣብያተ ሸበድበድ ምባልን መፍትሒ ዘይኮነስ ነቲ ሓደጋ ምብኣስ እዩ። ኣብ ከምዚ ዓይነት ሰዓት እቲ ዝዓበየ ክትገብሮ ዝግባእካ ሃዲእካ ነቲ ብካፒተን ዝውሃብ መምርሒታት ሰሚዕካ ብግቡእ ምጥቃም የድሊ። እዚ ንኽትገብር መጀመርታ ኣብ ምንታይ ተኣምን ብዘየገብስ ክትጽልፈትን፣ ምክንያቱ ጸሎት ተስፋ ከስነቐካ ይኽእል። ቀፂልካ ድማ ትርቢዒታዊ እስትንፋስ መጀመርታ ን4 ካልኢት ዝኸውን ንውሽጢ እስተንፍስ። ቀፂልካ ሳምቡእካ ንኻልኦት 4 ካልኢት ደው ኣብላ፣ ነቲ ዝኣተወ ንፋስ ሓዞ። ቀፂልካ ድማ ን4 ካልኢት ነቲ ዝሓዝካዮ ንፋስ ብምሉእ ንደገ ኣውፃእዮ። ብድሕሪ እዚ ድማ ን4 ካልኢት ከየስተንፈስካ ስቕበል። 3 ወይ 4 ግዜ ምስ ገበርካ በዚ መንገዲ ድማ ትርክታ ልብኻ ሃዲኡ ተረጋጊእካ ብትኽክል ምሕሳብ ክትጅምር ኢኻ። ምህዳእካ ካብቲ ከባቢ ካቢናኻ ማለት ኣብ መርከብ ዝርከብ መዳቕሶ ወፂእካ ናብ ዝባን መርከብ ከይድካ ሃዋህው ናይቲ ሓደጋን ምጥሓልን ክትርዳእ ክሕግዘካ እዩ። እዚ ጥራይ ዘይኮነ ኣብቲ ከባቢኻ ቆልዑ፣ ኣቦታት ወይ ኣዴታት ከምኡ ዝተዳህሉ ሰባት እንተሃልዮም ከተረድኦም ትኽእል። ብተወሳኺ ብዝተፈላለየ መንገድታት እትፈልጦም ምኽርታት ምምላጥ ካብ እትጥሕል መርከብ ክትዝክሮም ይኽእል። ብድሕሪ እዚ በቶም ኣቐዲምካ ርኢኻዮም ዝነበርካ ናይ መንሳፈፊ ጃኬት ተታሒዝካ ናብተን ኩሉ ሰብ ንኽዕቆበለን ዝተዳለዋ ናይ ድሕነት ጀላቡ ንምድያብ ክትዳለለካ። እዚ ግና ኣንፈት ናይ መጥሓልን ወይ ሓበሬታ ካብ መራሕቲ መርከብ ንዝወሃበካ ጥራይ ክኸውን ይግባእ። ምክንያቱ እታ መርከብ ክትግምጠለካ ስለ ትኽእል። ኣብዚ ናይ ምጽባይ ኩነታት መርከብ ትግምጠል እንተሃልያ ሸተቲልካ ናብ ትግምጠለሉ ዘላ ኣንፈት መታን ከይትኣቱ ኣብ ዝኾነ ዓንዲ ሓጹር መደያይቦ ቱቦታት ናይ ማይ ወይ ካልእ ንመሓዙ ዝጥዕም ነገራት ኣጽኒዕካ ክትሕዛለካ። ኣብቲ ትገብሮ ቅልስ ድማ ብምስተውዓልን ጥበብ ብዘለዎን እምበር ሓይልኻ ዝውድእ ኣገባባት ኣይትጠቐም። ናይ ምሕንባስ ተመክሮ ኣለኒ ኢልካ መድሓኒት ጃልባ ወይ ተነፋሒት ጃልባ ገዲፍካ ናብ ባሕሪ ዘሊልካ ክትኣቱ ጅግንነት እንተመሲሉካ ብርግጽ ድራማ ትሰርሕ ዘለኻ መሲሉካ ኣሎ። ከምኡ ምግባርካ ድማ ንብዙሓት ከተጋጊስ ስለ ትኽእል። ናብ መድሓኒት ጃልባ ክትከይድ ብዝቐልጠፈ እምበር ዝሓፀረ መንገዲ ክትጥቀም ይብልካን። ሓምቢስካ ዘይትኽእል እንትኾንካ መድሓኒ ጃኬታትካ ብግቡእ ተዓጢቕካ ናብተን ናይ ድሕነት ጀላቡ ብቕልጡፍ ክትኣቱ ፈትን። እዚ ክትገብር ዘይትኽእል እንትኾንካ ኣብቲ ግዜ ሓደጋ ኩሎም ሰራሕተኛታት መርከብ ኣብ ምሕጋዝ ተሳፈርቲ ስለ ዝዋፈሩ ኣብ ከባቢኻ ዘለው ሰራሕተኛታት መርከብ ፀዊዕካ ሓጎስን ክትብል ትኽእል። ሰራሕተኛታት መርከብ ንኹሉ ኣብቲ መርከብ ዘሎ ተሳፋሪ ከድሕኑ ሞያዊ ግዴታን ተመክሮን ስለ ዘለዎም ካብኦም ኣድላይ ደገፍን ሓበሬታን ምእንቲ ክትረክብ ካብኦም ኣይትፈለ። ምዝላልን ከም ዝመስለካ ምኻድን ኣማራፂ ክኸውን እንተኮይኑ እታ መርከብ ኣብ ሕማቕ ኩነታት ምስ እትህሉን ከምኡ ድማ መድሓኒት ጃልባ ክትረክብ ምስ ዘይትኽእልን ክኸውን ይግብኦ። ኣብ ግዜ ሓደጋ ኩሉ ሰብ ከምቲ ኣቐዲሙ ዝተጠቕሰ ኣገባባት ተኸቲሉ ናብ መድሓኒት ጃልባ ይኣቱ ማለት ኣይኮነን። ምስ ኩነታት ናይ ሓደጋ መድሓኒ ብዝተፈላለየ ምኽንያት ጃኬት ከይተኸድኑ ናብ ባሕሪ ዝኣቱ ብዙሓት ሰባት ኣለዉ። ከምዚኦም ሰባት እንተሪኢኻ ጃኬት ወይ ዓንኬል ሰንድወሎም። እቲ መድሓኒ ዘይብሉ ሰብ ንስኻ እንትኾንካ ድማ ክስንደወልካ ሓብር። እንተዘይኮይኑ ኣብ ከባቢኻ ዝኾነ ጸንበለል ዝበለ ንብረት ድለ ኣማራፂ እንተሲእንካ ድማ ስራኻ ኣውፂእካ ክልተ እግሩ ኣሲርካ ንላዕሊ ኣውፃእዮ። ኣየር ምስ መልአ ንታሕቲ ኣቢልካ ከም ግዝያዊ መንሳፈፊ ተጠቐመሉ። ኣብ መድሓኒ ጃልባ ምስ ደየብካ ብዝተኻእለ መጠን ኩሉ ኣብታ መድሓኒት ጃልባ ዝኣቱ ሰብ መንሳፈፊ ጃኬት ተኸዲኑ ነብሱ ማይ ከይጠልቀየ ከኣት ኣለዎ። እዚ ዝኾነሉ ምኽንያት ብሰንኪ ምጥልቃይካ ሕማም ቁሪ ከጥቃዓካ ስለ ዝኽእል ከምኡ እውን እቲ ጃኬት ሙቐት ኣብ ምሃብ ስለ ዝሕግዘካ እዩ።
ካብ መርከብ ብሰላም ናብ ባሕሪ ምስ ትወርድ ክሳብ ካብ ደገ ናይ መድሕን ኣካላት ዝመጹኻ ነዞም ዝስዕቡ ምኽርታት ከተተግብር ፈትን። ሰራሕተኛታት መርከብ ናይ ሓደጋ ኣድሓንቲ ኣካላት ንኽሕብሩ ንዝገብርዎም ምንቅስቓሳት ሃዲእካ ብጽሞና ሓገዞም። ምሳኻ ሰራሕተኛታት መርከብ እንተዘየለዉ ድማ መምርሒ ተመርኪስካ ነቶም ናይ ሓደጋ ትኪ ተጠንቂቕካ ተኩሶም። ብዙሕ ፀሓይ ኣይትወቃዕ፣ ምክንያቱ ጉድለት ኣካላዊ ጠሊ ከስዕበልካ ስለ ዝኽእል። ዝናብ እንተመፅዩ ብዝተኻእለካ ማይ ክትዕቅብ ፀዓር። ዘለካ ትሕዝቶ ማይ መግቢን ካልእን ቆጢብካ ተጠቐመሉ። ስፍሓት ናይቲ ባሕሪ ወይ ውቅያኖስ ንገሊኦም ተስፋ ከቆርጾም ስለ ዝኽእል ዘጸናንዑ ከምኡውን ነቲ ኩነታት ዘረሳስዑ ዕላላት፣ ደርፍታት፣ ፀወታታት እናምጻእካ ከተዘናግዖም ፈትን። ዘድሕኑ ኣካላት እንተደንግዮምኻ ናብ ኣብ ከባቢኻ ዝርከብ መሬት ወይ ደሴት ተቐርበሉ መንገዲ ፈትሽ። ኣድሓንቲ ኣካላት ክሳብ ዝመጹኻ ተስፋ ከይቆረጽካ ብትዕግስቲ ተጸበእ። እንተደንግዮምኻ እውን ተስፋ ከይቆረጽካ ብትዕግስቲ ተጸበእ። ካብ ግዜ ሓደጋ ጀሚሩ ክሳብ ሙሉእ ምድሓን ንእትገብሮ ኩሉ ቀዳምነት ዝወሃቦም ሰባት ቀዳምነት እናሃብካ ክትተሓጋገዝ ኣለካ። ምክንያቱ ኣብ መወዳእታ ከምቲ ሕቶ ምርዳእ ፍርቂ መልሲ ዝበሃል ጠንቂ ሓደጋ ፈሊጥካ እቲ ቁኑዕ መስመር ምኽታልካ መርኣያ ትብዓትካ ስለ ዝኸውን ዝኸበርኩም ሰማዕትና ንሎሚ ዝበልናዮ ትሕዝቶ መደብ ካብ ፀጋታት ባሕርና ኣብዚ ዛዚምና ኣሎና። ዝመፅእ ሰሙን ብዝተፈለየ ትሕዝቶ ክሳብ እንራኸብ ሰላም ቅነ።